خلي ممكن واسمه تقبل واسمه تقبل أسنان نقيسو منفسي بزيد نرفع تفاصل إذا فجت الناس تكاد تسيلو هو الخيمان يقول اسمه عدلي إذا ما يتعدل نبينو فرخان اسمنا يا حاجر يا عمرو لمونا له سنايت مالي سما عسكري لمونا له وصاي ميقف تكاتب يقول لمونا له قبل من المريت حمر دوباتو لمونا له تاريخ حبيتهم وصلاتو لمونا له سنايت مالي سما عسكري deal between Ethiopia and Somaliland, opening up the real possibility. Distinct from ATMIS, has commenced the construction of defensive. Abiy Ahmed Ali, billionaire መሆኑን ታውቃላችሁ? ገዢ በሚኒመም ግምት ኣብ ትግራይ ለሓለፈ 13 ወርሒ ከምቲ ግምቶ ካብ 30 ክሳብ 50 ያስፈልገናል በየትኛው ማማር ሰላም ተከታተልቲ ናይ ቻነል ከመይ ከኒኹም ከመይ ትኾኑ ሰናይ ክትኮኑ ናይ ወትሮ ምንዮተይ እዩ ከም ወትሮ ንኹልና ክመረና ከንቀሓና ብዛዕባ ኣብ ዙርያና ኣብ ከባቢና ዝካየድ ዘሎ ፖለቲካዊ ቁጠባዊ ጸጥታዊ ኩነታት ኣስፋሕ ኣቢልና ክንርኢና ኣብዚ እዋን እዚ ቅልጡፍ ዝኾነ ምዕባለታት ይዝረአ ዘሎ ንፅቡቕ ናይ ግበሮ እዩ ዝበሃል ግን ጂኦፖለቲካዊ ሓይልታት ኣሰላልፋታት ብቕልጡፍ ክቀያየሩ ንርኢ ኣለና ናበይ ገጾም እዮም ክኸዱ ዝኽእሉ ብኸመይ ክጸልውና ይኽእሉ ኣብ ውሽጢ ኢትዮጵያ ዘሎ ኣብ ዙርያ ቀርኒ ኣፍሪካ ዘሎ ብፍላይ ድማ ንጉዳይ ናይ ሶማሊላንድ ስምምዕ ሶማሊላንድን ኢትዮጵያን ነቲ ዝነበረ ቴንሽን ወይ ከዓ ወጥሪ ናብ ዝለዓለ ደረጃ ኣበሪኽዎ ኣብ ዘለዎሉ ግዜ ናበይ ገፁ ክኸይድ ይኽእል እንታይ ዓይነት ኣፍልጦ እንታይ ዓይነት ምድላዋትን ክህልወና ይኽእል ንዝብል ክሕግዝ ዝኽእል ዝተፈላለየ ትሕዝቶታት ሒዘልኩም ቀሪበ ኣለኹ እምበሃር ኣቕሊ ጌርኩም ንኽትከታተሉ بخبري أقدمكم كم وتر لايك جبرو سبورت جبرو أكلات نايز channel كونو نقولنا كتعملنا كمرنا نزغل عرس دما هيزلكم قريبا له سناي مكتة تعليق برال የባህር በር ያስፈልገናል በየትኛው አማራጭ ሰላማዊ አማራጭ ነው የምንጠቀመው የኤርትራን የአሰብን አማራጭ አልተው ነው ምናልባት ፕላን ቢ ሊሆን ይችላል ፕላን ኤ ይሄኛው በጊዜያዊነት ከሶማሊላንድ ጋር የተገባንበት ስምምነት ሊሆን ይችላል ይሄ ማንኛውም ሉዓላዊ ሀገር መተግበር ያለበት ብሔራዊ ፖሊሲ ነው ሀገርን sometimes ብሎ ዘለው አፍደገ ባሕሪ ከም ዘድለና ኩልና ንሰማማዕ አለ ሐቂዩ በናይ መንገድን ዝብል ዝተፈላለዩ መንገድታት በሰላማዊ መንገድና እንደል ዘለና ሕጂ ካብ ሶማሊላንድ ረኺብና ኣለና ናይ ኤርትራ አፍደገ ባሕሪ ግን ገዲፍና ማለት አይኮነን ፕላን ቢ እትንተ ደይ ሰሊጡልና እቲ ናይ ኤርትራ ኩነታት ውን ስቲል ከም ዘሎ እዩ ካድረታት ናይ ብልጽግና እዮም ዚያቶም ከም ዝብሉ ዘለው ስለዚ እቲ ኩነታት ፕላን ቢ ናይ ኤርትራ አይተረፈነ ብላሎ በሐፈሻ ናበይ ገጾም ይخدሉ ንኽንጥምት ኢለ እጂ ናብቲ ኢንተርናሽናል ቅድመ ምስጋርና በትሎካል እንከይ እንክየ ሊያረግ የሚችልን አጠቃላይ ከባቢያዊ የሆነ የፖለቲካ ምንድነው ጂኦፖለቲካል የሆነ ከባቢን በአዲስ መልክ መቀየር አለበት ሀገርንም ከፍ ወደ ኋላ የፖለቲካ አሰላለፍ ውስጥ ማስነሳት አለበት ማለት ነው እኔ በሶማሊያ ብሔረተኞች ዘንድ የሚቀነቀነው ቪዛቪስ ኢትዮጵያ ምናልባት ከማስፈራሪያ ያለፈ ጠላቶቻችን አሉ አሁን ታሪካዊ ጠላቶቻችን እንደ ግብጽ በጣም እየተራወጡ ነው አንድ ፎረም ለመፍጠር እንደውም ኤሪትሪያ ሶማሊያና እንዲሁም ደግሞ ግብጽን ያካተተ ማለት ነው እንግዲህ ኤርትራ መንታ ነው እኔ ኤርትራ አሁን ታሪካዊ ጠላት ብዬ እንደው ባንዲ መበየን በጣም ይከብደኛል ምክንያቱም ከዚህ ቀደም በወያኔ ሀገር ወረራ ጊዜ ከኛ ጋር ተሰልፈው ምንም እንኳን የራሳቸው ካልኩሌሽን ሊኖራቸው ይችላል ስሌት ሊኖር ይችላል የፖለቲካ ስሌት ትልቅ ውለታ ውለዋል እና ኤርትራንም ወደፊትም የኢትዮጵያ ታሪካዊ ጠላት ብሎ በይኖ የብሔራዊ ፖሊሲ መቅረጽ ራሱ በጣም የዋህነት ነው በፖለቲካ ሰንታይም ዝብሉ ዘለው ካበይ ዝመጸ ዘረባይ ዚ ጽንሄልና ክንሪና ግብጽ በፍላይ ነዚ ኩነታት እዚ ናይ ኢትዮጵያ ዲፕሎማሲያዊ ጎነጽ ምስካሎት ሀገራት ኣብ ዙርያን ዘለዋ ከምውን ቢዳዙር ምስ ግብጽ ዘለዋ ኩነታት ብምምዝማዝ ሓደ ጠቅላላ ዝኾነ ክባዊ ወይ ካን ኢትዮጵያ አካቢብካ ወጥርን መፍጣር ብዕቱብ ተሰርሐሉ ዘላያ ኣብ ኤርትራ ኸይዳ ከም ዝነበረት ምስ ሶማሊያ ድማ ናይ ነዊሕ ስምምዕ ከም ዘለዋ ኣብ ዝቀረባ ድማ
كلتا حدش معبالاتات ناي قبص له سلازي الجيوبوليتيكا ناي تزوبا بقلتو في زخيز له من البات إثيوبيا بعفهم ترايكم يكونون زبلو زلو بتكبار كنتاي قبر له اسكنسمع In a concerning development, the Ethiopian army, distinct from ATMIS, has commenced the construction of defensive structures in the Dolo district. So, سراويتنا إثيوبيا أبدا بوجناتنا الصومالية خيدو وتهدراوي دفعات كدلادلن كأسكرين جميرو خمزلو كابت بوتاتات زوت زول حبريتا إن نرزلنا سلازي زربازي أب تويتر بزعق زي تزور زلو وتهدراوي وتري تي زلو دبلوماسياوي زرباتات رادي كونسنا وتهدراوي قصو كمرح زخل مخانو نزي زتنبود ما نايوز حيلتات تميلو ميساتفو لو أبزو كونتات كاريوكم يحدا بحدا of the Gedo region. Local residents have confirmed the placement of defensive measures along the road leading to Beled Hawo. The people of the Gedo region have expressed deep apprehension regarding the trenches being dug by Ethiopian army. This unprecedented action has fueled fears of a potential conflict between Ethiopia and Somalia. So, كم تريوز لهم أبت بوتاتات زغمت سبات confirm ويكا كم زرقا قصو نابلوز reports قبرو زلويو انتهي زبلو زلو بقلتي وتهدراوي مدلاوات قنص كله كم زغلن دفعاتهم يدلادلو خمزلون سراويتنا يتفدرلاو منقسنا إثيوبيا نابت بوتاتات متسي خمزلو سلامتا كم زقلتو سقمت وسيدلو حدا كابتي أنا كم جورجو نت كبابي كم عزاب كقبر خلوه دخمتنا الصومالية سلازي فلت الصومالية كم تزدلو وتهدراوي كتقوانت أنا يتخلنيا سلازي كم عينت مسوت هدراوي مسكالة حجر قريتش كنقبر كلنا نتوشت أو زبي أبغوننا نممتع كحجزنا يخلي زبلنا أبي عور كالكوليشن نرزلنا أنت أري إيرترا هم زي جبران انتحرينا إيرترا سعيرة خطش كتفشلهم تغل سلازي فلتيو زي كم زي فلوي مسترا يكونن إيرترا أبزخوني يكون مدرخ إثيوبيا بقى ليلك سعرات خل هجر يكونتن هذا ميليتاري مايت ويكا وتهدراوي جاينت يتبع إيرترا بتزوباتي حيال بغطبا بقال ملا قال كالي تنترنت كتب اللي تخلي خبوت هدرجن وتهدراوي عقمنا إيرتراجن زخونة هجر قرن أفريقيا كتنعقد تخليه بالله بفرلاي أب وتهدراوي وتهدراوي وجن دحرم سيرترا كفت كوينا بقى ليلك تعوت خل تا الله تبع إثيوبيا بزوان زع عقمناتا نفانو كسجراي كالن فانو كم معلتك كتما حيزو قالت قصاصيرو ناي أب كادرتات حيزو كم زت ماريخو اسربيت كفيتو يزبحال زلو سلازي أديس أبابا أبي أكتشول انتهاز بالزربا يزبحال زلو من محضرنا أديس أبابا خوينو لو يمزو زلو معناته أبزع بوتاتات كقعصر سلازي كل زلو نفس سوماليا زوج بروزلو جن نتزلو حقوف تدقيمو قبل الخمس سلسلة زلو زلو تنتلو. Residents living in the Gedo region who have witnessed the presence of the Ethiopian army for the past decade find this recent militarization deeply unsettling. Moreover, just a few days ago, there were reports of Ethiopian forces harassing 2 women in Gedo region. So, زيادة أنا هلا عملتينا توتهدراوي من قصات انتاي كم زمسل زلو إن أنا رزلنا زيد رايقنا يكونن بتي دبلوماسيا ومن قدخ انتاي قبرالو ويون من مسنتاي ساتفالو حجي توم ناي وصا حيلتات انتاي قبرلو مستوى تهدراوي متفنان تخيزلو كسما مع زخل نقرات كنرينا مجمريا نبعد انجليز كن كيدينا ابزي قربا غزي ابايتون عد انجليز زقات مكنتات راي With the recent deal between Ethiopia and Somaliland opening up the real possibility of international and regional recognition of Somaliland as an independent country, which would help enable stability of the Horn of Africa, the southern end of the Red Sea and the Gulf of Aden. Does my right honourable friend agree with me that the UK should follow Ethiopia's example and start the process to recognise Somaliland as a sovereign independent country? So, عد انجليز بستفلاليو ناتو ناي ميديا منشتات كمون ناتو ناي حبريتا مرببات كم زرقو حزلو نزناي سومالي لاند بزلع على نهر تدفعلو زلا حنتي عد انجليزي امريكا بدحر مقارجة خمزلا سلامتايم كم زقبر زلو بفولو يناتنات ناي سومالي لاند سلزو قدسوم دي نزبل ايكونن انتاي ترابحة اب سومالي لاند ندادي استرغبه بوتالو نتنداد دما ناي عد انجليزي ناي امريكان كامباين تاتحيزون هلوا سلازي انتاين كقبراز فتنازلوا نتبوتاتي انت إلان بمخاد أبترب حنايت ندادي نتمنجسي أبزوان زي بخمسين تحجزناك أبتديل ناي ندادي زل على إيد كوهبنا بزبل ما من جد تتكيبهم نتحجر نتشيلهم زد ما كل جزء تقبلوا من جديو in fact إن إيرترا أب حمساتات وأنت مساسال زانتا يقاتي ما أب كل الإثيوبيا أبقى لك فالنا إثيوبيا ندادي ويكازخون معدن يروح بس لازم نبرو
ኤርትራ ናጽነታ እንተ ረኺባሲ ኣብ ደገ ባሕር ክንረክባ ይንኽልና ስለዚ ነዚ ንእሽተይ ረብሓና እውን እንትኾነ ኤርትራ እቲ ህዝባ ምርጭውን ድሌታቱን ተጎሲዩ ንረብሓ ናይ ኣሜሪካ ምስ ኢትዮጵያ ፌደሬትድ ትኹን ዝብል ዘረባ ሓደ ካብቲ ብድሕሪ መጋረጃ ዝነበረ ቁጠባዊ ኣጀንዳ ናይ ኣሜሪካ ካምፓኒታት ናይ ኣሜሪካ ነቲ መንግስቲ ብኢድ ኣዙር ንረብሖም ከም ዝሰርሕ ገይሮሞ ተመሳሳሊ ኣብ ሶማሊላንድ ዘሎ ኩነታት ድማ እቲ ነዳዳዊ ተረኺቡ ዘሎ ካምፓኒታት ናይ ኣሜሪካን ናይ ዓዲ እንግሊዝን እየን ሒዘንኦ ዘለዋ ስለዚ ነቲ ቦታቲ ካብ ሶማልያ ከኣልይኦ ይደልያ ኣለዋ ኣብ ባይቶ ናቶም ድማ ለንቀነ ምዚ ናይ ሑቲ ኮይኑ ኩነታት ቀይ ባሕር ተፈጢርዎ ዘሎ ንዑ ሓጓፍ ብምጥቃም ንሶማሊላንድ ከምቲ ኢትዮጵያ ተበግሶ ገይራትሉ ዘላ ንሕና ድማ ኢንተርናሽናል ክንቅበላ ኣለና እናበለ ነቲ ፕራይም ሚኒስተር ኣብቲ መድረኽ ናይ ባይቶ እዩ ዝሓቶ ዘሎ መልስናቱ ስምዑ ሕጂ as a sovereign independent country. Well, can I thank my honourable friend for his support of our action, and he'll know that the Foreign Office and ministers are regularly engaged with our partners in Africa, and what we want to do is bring prosperity and security to the region, and we'll continue to dialogue with everyone to make sure that that happens. With the recent deal... So, abdi halafi weka abal nay baito netinay Rishi Sunak ዝገበሮ መጥቃዕቲ ኣብ ልዕሊ ሑቲ ስለዝደገፈ ንዓ ብምድጋፍ ይጀሚርዋ ታዘረባ ነዚ ኢትዮጵያ ትገብሮ ዘላ ነቲ ልኡላውነት ናይ ሶማሊላንድ ንቀበሎ ዶ ንዝብል እቲ ፕራይም ሚኒስተር ከም ዝድግፎ ገይሩሎ ስለዚ ዓለም ኣብ ወጥሪ ከላ ብሓጓፍ ነዚ ናይ ሶማሊላንድ ንቅድሚት ክደፍዎ እዮም ስለዚ እቲ ካልኩሌሽን ዝግበር ዘሎ ኣብ ኢትዮጵያ ኣብ ኣፍሪካ ኢትዮጵያ ተተቀቢላታ ኢንተርናሽናል ድማ UK ቀደም ገዛኢት ናታውን ስለዝነበረት ንኽልቲኡ ተጠቂሞም ንሶማሊላንድ ከም ሃገር ሪኮግናይዝ ንክገብርዋ ዝግበር ዘሎ ድፊት ንርኢ ዘለና I have nothing against ናይ ሶማሊላንድ ናጽነት ምዋጆም ምክንያቱ ዕጫ ናይ ኤርትራውን ተመሳሳሊ ከም ስለዝነበረ at some point እቲ ኩነታት ዝግበር ዘሎ ግን ብድሕሪ መጋረጃ ዘሎ ረብሓ 30 ዓመት ኣብ ማይ ተጸበዩን ናጽነት ናይ ሶማሊላንድ ዘገድሶም ነይሩ ተዝኸውን ሶማሊያ ኣብ ሕማቅ ኩነታት ከላ ክገብርዎ ምኻሉ እዚ ግን ኣይኮነን ዕላማ ኣብቲ ቀደም ግዜ ዘይገበርዎ ሕጂ ሶማሊያ ከም ሃገር ክትቀውም ስለትጅምር ዘላ ሃጓፍ ፈጢርካ ነቲ ሃገር ንድሕሪት ንምምላስ ዝጥቀምሉ ዘለዉ እዩ እዚ ናይ ዓዲ እንግሊዝ እዩ ካልኦት ብድሕሪ መጋረጃ ዘሎ በዓል UAE ከንታይ ይገብርለው ናብ በዓል ናይ ግብፂ ናይ በዓል ካልእ ኬስ ገርና ከለና እስከ ናብዚ ኻ ንመለስ UAE ወይ ከዓ ኢማራት እንታይ ትገብር ኣላ ኣብዚ ቦታ እንታይ ዓይነት ረብሓ ተሳልጥ ኣላ role in developing the port prompts critical questions about its broader geopolitical ambitions and how it molds the power dynamics in the Horn of Africa. The Berbera port's transformation under the influence of the UAE signifies more than a mere economic transaction. It is a strategic... So, UAE, كمبال دبي وشت زحزة مالتيو أبتي ودب ناي سوماليلاند بربرا زبهال أبو وفر جيراز الله عد إنجليز ونابتي ناي ودب وفري إيدا اللواي زبهال سلازي عد إنجليز الله إثيوبيا ون إيد نيرواغن ووتيلو سلازي أبتي ودب يكون أبتي تسقاطات ناي سوماليلاند إيد زلوم هاجرات نساتهم يم زيادة نربحهم نمسلات زيادة نتكوناتات ناي إثيوبيا زيتو كملو زلو جبتك نابزو وانزي ننوي حوان I don't know فريهم يوم تميلهم نيرم قلة إذا كل ربحة نعطهم ودب كابتق من وصاي نعطهم سقاطات نعطهم عدلات بغينو ناب سوماليلاند خمسجر يري ولو انتاي قبريهم سمكة سنهل لهم رينا move aligning with the UAE's expansive geopolitical vision. As the UAE invests significantly in the region's port infrastructure and military facilities, its commitment to expanding influence becomes increasingly evident. This calculated maneuver is part of the UAE's broader agenda to establish a firm foothold in the Horn of Africa, leveraging economic partnerships and strategic alliances. The international community's recognition of the Horn of Africa's sensitivity further amplifies concerns about the implications of global powers' involvement. So, UAE ويكا إمارات تبحال حجر أبو دابي زما دبرا زتري وزلوناي دبي of course so دبي هنا كالنا UAE سلازخونت بأبتزوباتي ربحان مسلات كل عينة متتتاوات متنخالات بدحر مقارجة حو مفحار أبيب ربحة خان مسلات نتزوبا أبديق زبالة ممقالن مبتتانن مسرح داركان نوحي وان كسلات للا أبتزوبات دما تقداميتي حدا جنيا من كسقاس اللو حجر كم زخانت بكل وجنات نانس أري متسألو إذا بسمال ون تقون التريج زخانة مجلسين مرجس نانس أرمي خير له الزجن جنزب تلقى نحتير جزية بزوج سجمات تجبر كم تخيل ببنايزيوم أكيدا نريون نجنزبونا لنا أبزوان زدما بزي أجندة ناتهم تتكلم من إثيوبيا دارجا ملو بملو أبناتهم حشوية إثيوبيا أبناتهم سركل أبناتهم كبي إثيوبيا مثلا زلو إثيوبيا زوروا زلو سوميم فرق ناي السودان ناي RSF زبهال نتناي ملشة عتق وجن حزام الصومال حوست فلا زلو سوميم أبيمن
حوز تفوز نبورنا تهاجر بتاتينو مازلو سويم قبل ليبيا تمساسالو سقمتي كوسيدون كساجي تهاجر كم زي تحوي جيرم زلو سويم نسوماليا دما بكل مداي حويتهم لازلو ساتو مخانو نردلنا ابي ايرتراون زي فتنو ويكونون ستيل ابي ايرتراون ايدوم نو حيكونن حتيرا يكونن ايرترا قلطفاريا كاب تعدي سلازغلفتهم اتبدحر مغارجا ناي عصبنا يفتق بحرن زبلون نساتهم زدفو اجندا خمس نبري ابتي ودبات نايتي بحرتات زلوا كلهم ودبات كوقاصرو يم زفتن زلو سلمتاي بربرا ودب حيزاتو زلمانيا دي بي وورلد يتبال دي بي زبال كامباني دبي بورتس مالتيو دبي بورتس وورلد زبل كامباني زي كامباني زي دما عبي اب دارجا ابتو زوباتي بمولو بعالم درجاون تزلع على ناي لوجيستكس كامباني اب على ايرترا بعد جدا زلو ودبات انتحرك سرح جميرو ناي جوبتك سرح تجميرو اتي كابتناتو ناي دبي زلو ودب نلعلي استواصو زلو مسمر راي قاي بحري مخنياتو 14% نقدنا عالمنا بغي بحر سلاز حلف سلازي زين هاجرات زياتن كير رغاغا زين هاجرات زياتن نز خير بحالو تقلاطفا وي بيدا ازور نتو ودبات كتقاصر لوا وي دما اذن هاجرات سلام كم زيرا ما تكبرالو بيدا ازور هجي اب ودب عدن اب يمن بوتا حيزوم الله اب بربرا زبال اب بوساسو زبال الله اب جبتي نيروم بحيلو صيوم جبتي كملسو يدليلو اب عسف فتينوم نيروم ايرتراو صياتهم الله اب بور سودان سلستقدموا نتا سودان كيفتاتن والو مخنيات راشان قالن كالوتن سلازاتو جبصون بنيو مستناي عبد الفتاح مستناي محمد برهان سراويتنا السودان حلافه ركب بمقبارنا تبوتات سلازي خالاتهم بخال وغناتهم سلازي اتي ربحاناتهم باي اول اكاونتس بكل منقدي كانوا حسلنا زبل حدقنيا اكايدا زخد زلو هاجرنا نرزلنا سو اذا كمزيلنا هلو خلو نعنيش مرسمع then we will move to the next. As the UAE extends its influence in the region, questions emerge about the intentions, motives, and potential impact on regional stability. The intersection of economic interests, security considerations, and geopolitical ambitions adds layers to the ongoing narrative of the Ethiopia-Somaliland port deal. The UAE's strategic involvement in the Berbera port deal not only shapes the local power dynamics, but also introduces a new dimension to the geopolitical landscape of the Horn of Africa. The ripple effects of this international engagement are felt far beyond the shores of the Red Sea, influencing the delicate balance of interests among regional players. So, إذا كم زيلنا هلو وخلو what is happening around East Africa درينا كل التنقرات كن رينا هذا من قصقاساتنا الصوماليا يرلو ناي جبتي إذا كنا تذكروا خلو بريزنت ناي جبتي أبومبر ناي تيجات بحال ناي زوبا وحيليو زخونة يكون زرباي جبرنيرو أفحيز نيرو نمجمر أف معسكفيتو بريزنت ناي سوماليا نير كراغوس مستبقس شعب معالتي نتوي وعل كونينو لولاونت ناي سوماليا دما ندقف يبلالو تحطه جن جبتي تازل على كسارة زلويا بزديل زي مغنياتو 95% نقدنا إثيوبيا بجبتي كايدالو نعو قريفهم نا ودا بربرا خد خلو ولا 10% 3% نايتو ودا سيرفيسز ببربرا ندحرقيرمو ندبي مالتيو نتنا يو اي كامباني مالتيو جبتي اتخسر زلا سلازي ايدوم كتو جميرو مالو انت عينت متتتاو نهلكم كم تري ودا لهم منيستر مكلخالنا جبتي ابتي او دال دبال كريكم يتكارتا اتي دوبنا سومالي لاند كوينو مس جبتي زراغب ابو وتحضروا من قصاص جميرو لو and they won't stop Abi's attempt of invasion سلازي ابي نابت بوتا يا سلازلو وتحضراوي ازناي ويكا وتحضراو لوغناتو ناب سومالي لاند اتي سلازلو من قصاصات جميرون كم زلو هذا عبي سلام سلفي كايت كم زلون كريكم يا بتبوتات تيجها جبتها بتبوتاتي اب سوماليا بيد ازور جبتون زي النعاق ترى زنبرايا تهاجر كي تا سوماليا تبهال كي تحبر جبتون بزح كيمن حماق سلني زلوم سومالاويان تا انكو نسوماليا بصبقت حاليا لهاجر ابتزوباتي ايرترانيرا ስለዚ ሕጂ እውን ዘላ ማለት እዩ ተኸፅል ዘላ ስለዚ ጅቡቲ እንተስ ደንጉ ተረዲዎም እንተስ ካልእ ሰብ መኺርዎም ኢዶም ክሕውሱ ጀሚሮም ኣለው ከም ሓንቲ መዳወብቲ ናይ ሶማልያ ብፍላይ ድማ ሶማሊላንድ ከም መዳወብታ ድማ እቲ ኩነታት ናብ ዝለዓለ ስለዚ ጀነራል ዘካርያ ዝበሃል ናይ ጅቡቲ ሶማልያ ብቋንቋ ሶማልያ ዝተጻሕፈ እዩ እንታይ ዝብላሎ Somalia has freed us and this time we are shedding our blood for them Somalia ንናጽነትና ዝሓገዙ እዮም ኣብዚ ዋን እዚ ድማ ደምና ከነፍሰሎም ኢና ብምባል ፈኸራድዩ ምፍርራህድዩ ተዛሪብሎ ብተመሳሳሊ ኤልያስ አማረ ኤርትራዊ ተንታኒ ፖለቲካ ናይ ጂኦፖለቲካ ከም ዝገለጾ እቲ ተፈሪሙ ዘሎ ወይ ተበጽሑ ዘሎ ስምምዕ ኣብ መንጎ ሶማሊላንድን ኢትዮጵያን ብመሰረቱ ንጅቡቲ ዝሃስዩ ስለዚ ጅቡቲ ኣብዚ ኩነታት እዚ ኢዳ ምሕዋሳሲ ዘገርም ኩነታት ከም ዘይኮነን ማንም ሰብ ክጽበዮ ዝኽእል ኩነታት ምዃኑን ዝገልጽ ሓበሬታ እዩ ኣብዚ ንሪኦ ዘለና
እዚ ስእሊ እዚ ናይ ሶማልያን ናይ ሶማሊላንድን እዩ ተርዲኹም ኣለኹም ስለዚ ኣብዚ ክንሪኦ ከለና እዚኣቶም ዝተፈላለዩ ኣውራጃታት ናይ ሶማልያ ክንብል ንኽእል ኢና ቁጥሪ 1 ጀሚርካ እናቐፀልካ እንዳረኸድካ ቁጥሪ 7 ዘላ እታ ሶማሊላንድ ትበሃል ዘላ ጥቃ ድማ ፅንሕ ኢልና ክንሪኦ ኢና በብናቱ ሽም ኣብ ኔክስት ስእሊ ክንሪኦ ኢና ስለምንታይ ኣበይ ቦታ እያ እታ ጅቡቲ ምትእትታው ክትገብር ትደሊ ዘላ ከሪአኩም ክፍትን እየ ሓደ ካብቲ ኣብዚ እውን ካልእ ኣብ ትዊተር ወፂኡ ዘሎ ኣዲስ ኣበባ actions in the last 48 hours ኣብዚ ናይ መወዳት 48 ሰዓታት ዝገብርዎ ዘሎ ይብል ኣሎ ልኡኽ ናይ ወታደራዊ ሓይሊ ናቶም ንሃርጌሳ ኣትዩ ከም ዘሎ ከምኡውን ኣብ ካልእ ቦታታት ምንቅስቃስ ይገብር ከም ዘሎ ይነግር ኣሎ ዲፌንሲቭ ላይንስ ከምኡውን ወታደራዊ ድፍዓት የደላድል ከም ዘሎ ከምኡ ድማ አንኮንፈርምድ ዘይተረጋገፁ ምንጭታት ከም ዝሕብርዎ ዘሎ እውን ኣብ ካልእ ቦታታት እውን ምንቅስቃሳት ይገብር ከም ዘለዎ ዝገልፅ ሓበሬታ እውን ወፂኡ ነይሩ ስለዚ I'm just giving you the information as it is ካብ ዝተፈላለዩ ኣብ ትዊተር ኣብ ኤክስ ዝዘውር ዘሎ ሓበሬታታት ኢና ንርኢ ዘለና እዚ ድማ ነቲ ጂኦፖለቲካዊ ምትሕብባር ዓብይ ፅልዋ ይገብረሉ ኣሎ እታ ቁፅሪ 1 ትሕቲ ጅቡቲ ዘላ ኩነታት ተሪኹማ እቲ ኣውዳል ዝበሃል ሪጅን ኣብኡ ዘሎ እዩ ስለዚ ኤግዛክትሊ እዚ ናይ ሶማሊላንድ ናይ ጅቡቲ ሚኒስትር ምክልኻል ዘረባ ምስ ኣውፅአ እንተስ ምስኦም ብሓደ ኮይኖም ዝገበርዎ ይኹን እንተስ በይኑ ዝተገበረ ይኹን ሓደ ዓብይ ሰላማዊ ሰልፊ ኣብቲ ዞባቲ ናይ ሶማሊላንድ ክፋል ኮይኑ ኣብቲ ዞባ ሰላማዊ ሰልፊ ኣንፃርቲ ኢትዮጵያ ፈፂማቶ ዘላ ኩነታት ሰላማዊ ሰልፊ ተኻይዱ ነይሩ ዝትሪእዎ ዘለኹም ኣብኡ ዝተኻየደ እዩ ስለዚ ብዙሕ ህዝቢ ነቲ ስምምዕ ኣብ መንጎ ሶማሊላንድን ኢትዮጵያን ዘሎ ዝኹንን ዓብይ ሰላማዊ ሰልፊ ተኻይዱ ኣሎ ኣበይ እዚ ከዓ ኣብቲ ኣውዳል ዝበሃል ዞባ ናይ ሶማሊላንድ ወይ ከዓ ናይ ሶማልያ ምስ ጅቡቲ ዝዳወብ ማለት እዩ እዚ ከዓ እንታይ ዘርእየካ ዘሎ ጅቡቲ እውን ኣብቲ ጉዳይ ኢዳ ክትእቱ ከም ትኽእልን ነቲ ክብፃሕ ዝድለ ዘሎ ኩነታት ናብ ምፍራስ ድያ ናብ ካልእ መኣዝን ንምእታው ናታ ግደ እውን ቀሊል ክኸውን ከም ዘይኮነ ዝገልፅ ኢና ንርኢ ዘለና ወርየለስ ካልእ እንታይ ይግበር ኣሎ ኣብቲ ሪጅን ብዙሕ ምንቅስቃሳት እዩ ዝረአ ዘሎ ኣብዚ ካልእ እንታይ ተራእዩ ናይ UAE ናይ ኢማራት ክልተ ነፈርቲ ካርጎ ፕሌንስ ኣፅዋር ዝተሰከማ ክኾና ክእለን ናብ ሃርጌሳ ሶማሊላንድ ከም ዝበፅሓ ናይ ሳተላይት ኢሜጅስ እናርኣዩ ይሕብሩ ኣለዉ ስለዚ እዚ እውን ሓደ ካብቲ መተንብሂ ናይቲ ዝግበር ዘሎ ወታደራዊ ምክርፋስ ዘተንብህ ክኸውን ይኽእል እዩ ስለዚ UAE ኣብቲ ቦታ ወይ ከዓ ኢማራት ኣብቲ ቦታ ትገብሮ ዘላ ምትእትታው ብቐሊል ክረአ ዝኽእል ዘይኮነስ ወላ እቲ ዝግበር ዘሎ ውዕል እውን ናብ ካልእ መኣዝን ክኸይድ ዝኽእል ምዃኑ ኣብ ምግማት የድሊ ጅቡቲ ኣብ ጎኒ ሶማልያ ደው ክብል እየ ትብል ኣላ እዚ ሓደ ክፋል ናይቲ ንሪኦ ዘለና ምዕባለ ክኸውን ከሎ we may go back to this one there is another part ኣብዚ እዚ ከምዚ ኢሉ እናሃለዎ ከሎ ኣዲስ ኣበባ ከንታይ ዓዲ ብልቲ እናተቓፀለት ከላ ክንደይ ሞትን ዕግርግርን ጥሜትን ኣብ ትግራይ ዲቕ ዝበለ ጥሜት ከምኡ ተራእዩ ዘይፍለጥ ደርቅን ከሎ ኣብ ግን ፓርክታት ናቱ ኣብ ምፅምባል ይርከብ ስለዚ ብዘየገድስ ኣብ ምንታይ ኩነታት ኣለኹም ፍሉይ ፓርክታት ናቱ ክፅምብል እዩ ዝጓየዘ ማስተካከልም ይጠበቅብናል እርስ በርስ እየተዋጋን የውጊያ አውድማ ሆነን ዜጎቻችን እያጣን አይደለም ወደፊት ለመሄድ ለማደግ የምንችለው ወይንም ደግሞ ሌሎች በሰሩት ጀብዱ በቀደዱት ፈር ላይ ብቻ በመመካት አይደለም የዛሬና የነገን ዲፕሎማቲክ ስራችንን ፕሬዝዳንት ሳህለወርቅ ናይ ኢትዮጵያ ኣቢ ካብ ፓርክን ኣብ ፓርክ ካብ ሓድሽ ፓላሶን ኣብ ሓድሽ ፓላሶ ዝተመረቐና ኸደ ክዘውር ከሎ ብዙሕ ግዜ ካብ ዝብልዎ ዘለዎ ታንኮ ንኢትዮጵያ እንጆይ ትገብራ ዘላ ፋሚሊ ናይ ኣቢያ እናበሉ ኣብ ዘውፅሉ ዘለዉ ብትግራይ ወገን ካልእ ዓይነት ቃና እዩ ዝስማዕ ዘሎ እንታይ እዩ እስከ ንስማዕዮ ድሕሪኡ ተመሊስና ውሽጣዊ ጉዳይ ናይ ኢትዮጵያ እንታይ ከም ዝመስል ክንርኢ ኢና ገዢ ብሚኒመም ግምት ኣብ ትግራይ ዝሓለፈ 13 ወርሒ ከምቲ ዝግምቶ ካብ 30 ክሳብ 50 ኩንታል ወርቂ በህገወጥ መንገዲ ብኮንትሮባንድ ተሸይጡ ባንክ ገዢ ብሚኒመም ግምት ኣብ ትግራይ ዝሓለፈ 13 ወርሒ ከምቲ ዝግምቶ ካብ 30 ክሳብ 50 ኩንታል ኣብ ትግራይ ከምዚ ዓይነት ሽግርን ዝተፈላለዩ ብቁጠባ ብኻልእ ኩሉ ብጥሜት እናተገርፈት ከላ ትግራይ ካልእ ክፋል ናይ ኣምሓራ
ብሓውና ተቓፀሎ ከሎ ኣብቲ ኦሮምያ ወይ ድማ እቲ ኢሊት ናይ ኦሮሞ ካብ መዓልቲ ናብ መዓልቲ ፓርክታት ናይ ምምራቕ ስራሕ ከም ዝገብር ዘሎ ፅቡቅ እዩ ፓርክታት ክስራሕ ተተቕርፂ ክስራሕ ግን መጀመርያ እቲ ሃገር ኣብ ሓደ ስትራክቸር ዝኾነት ኩነታት ክትበፅሕ ከላ እዚ ከምዚ ኢሉ ከሎ እቲ ኩነታት ናይ ጂኦፖለቲካ ናበይ ገፁ ከም ዝኸይድ ብፍላይ ምውግጋን ግብፂ ትመርሖ ዘላ ኩነታት ናበይ ይኸይድ ኣሎ ክንርኢ ኢና ናብኡ ቅድሚ ምእታውና ግን እንታይ ክርደልየ ኣለኹ ኣነ እዚ ከም ትሪእዎ ዘለኹም ፕሬዚደንት ናይ መራሒ ናይ ሕብረት ኣፍሪካ እዩ ኣብ ትሪእዎ ዘለኹም ካልኦት ወፃእተኛታት ዲፕሎማሰኛታት እውን ንኣቢ ኣብ ጎኑ ኮይኖም ኣክንዲ ግደፍ ኣብቲ ዞባ ውግን ዕግርግርን ትገብር ኣለካ ዝብልዎ ደድሕሪኡ እናኸዱ ናይ ኢጋድ ሓላፊ ናይ ሕብረት ኣፍሪካ ሓላፊ ኢንፋክት ናይ ኣሜሪካ ኤምባሲ ከምኡውን ወታደራዊ ሓይልታት ናቶም ናይ ሰራዊት ናይ ኢትዮጵያ ክነሰልጥን ኢና ዶ ገሎ ኢና ዶ እናበሉ ስቲል ምስ ኮሸምሸም ይብሉ ከም ዘለዉ ይዝረ ዘሎ ስለዚ ብካልእ ኣዘራርባ እቲ ዝኸዶ ዘሎ ኣቢ ደገፍ ብድሕሪት ዋላ እኳ ብኣፎም ካልእ እንተተዛረቡ እቲ ደገፍ ግን ካልእ ከም ዝመስል ዘረጋግፅ ሓክሎ ስለዚ እዚ ስእልታት እዚ ትሪእዎ ዘለኹም ንብዙሕ ሰብ ቀጭቀጭ ዘበለይ ነይሩ ምክንያቱ ገሌ ኣብ ኣምሓራ ሰብ ይሞተና ኣሎ ኢንተርናሽናል ኣቴንሽን ሲኢና ኣቓልበ ይሃበትና ንዓለም ትግራይ ብጥሜት ንግረፍ ኣለና እናበሉ ከለዉ በቲ ካልእ ወገን ግን እቶም ዲፕሎማሰኛታት ኣብ ኣዲስ ኣበባ ዘለዉ ምስ ኣዲስ ኣበባ ኣብ ጎኑ ኮይኖም ነቲ ዘሎ ዝግበር ዘሎ ኩነታት ምስ ኮይኖም ጠጠው ኢሎም ይሕግዝዎ ከም ዘለውን ግደፍ ይብልዎ ክብልዎ ከም ትግቡእ ይረአ ከም ዘየለን ዝገልፅ ቃናታት ብዙሕ ግዜ እዩ ኣብ ሶሻል ሚድያ ክዘውር ዝረአ ዘሎ ሶ I'm happy progress ኣብቲ ኢትዮጵያ ቁጠባዊ ዕቤት ለውጢ ክግበር ዝግበር ዘሎ ተበግሶታት ፅቡቅ ነገር እዩ እንታይ ግን ክኸውን ኣብቲ ዞባ ሰላም ንኽወርድ እንተዝደፉ እቲ ዝበለፀ ቁጠባዊ ዕቤት መሃለወ ሕጂ እስከብ እዚኣ ምስ ፕሮፌሰር መሓመድ ሓሰን ዝተገበረ ኣማንኤል ቤደ ማርያም ዝገበሮ ኣገዳሲ እዩ ንእሽተይ ክፋል ካብኡ ክንሰምዕ ኢና whether it is safe, it is possible to walk around and to go to the different places they wanted to see. When you look at the Belgian Foreign Ministry reports and you go to the website, it is there in Dutch and French. Literally, they say don't go to Ethiopia. It is a red zone. Ethiopia has been traditionally a country for tourism and everything. There are two concerns that come up to mind when you talk about he has lost control of the country. The number one question is there any kind of a unity among all the different factions in Ethiopia that could help make the transition possible in Ethiopia? Second, if his center is in Ethiopia and in Addis, and he is isolated even by Europeans who really want Ethiopia to be what they want it to be, a center of influence for them, as they've done for years. How do you think that's going to manifest? I think those two things are of great concern, and the questions that come up, especially in the Eritrean circle, whether Ethiopia is going to be able to withstand all the pressures that are taking place right now. So, ከም ትሪእዎ ዘለኹም መጀመርያ ኣብታ ኢንተርቪው ናቱ ፕሮፌሰር መሓመድ ሓሰን ኣብ ኬንያ ኣብ ናይሮቢ እውን ዋዕላ ናይ ኣፍሮ ኤስያ ስኮላር ተራኺቦምሉ ነይሮም ካብኡ ዝገበረውን ካልእ ኢንተርቪው ገይረልኩም ነይረ ኣዲስ ኣበባ ናይ ኣዲስ ኣበባ ምምሕዳር ኮይኑ ተሪፉ ዘሎ ክሳብ 70% ናይቲ ሃገር ኣቢ ሙሉእ ብሙሉእ የመሓድሮ ኣሎ ክትብል ኣይትኽእልኒ ኢኻ እናበለ ይዛረብ ነይሩ ኣብዚ እዋን እዚ ድማ ዋላተን መሓዙት ናይ ኢትዮጵያ ዝኾና ከም በዓል ቤልጅየም ፈረንሳ ካልኦት ሃገራት እውን እንተኾና ንኢትዮጵያ ገፁም ኣይትኺዱ ሓደገኛ ቦታ ይናበላየን ነቲ ህዝበን ዘጠንቅቓ ዘለዋ ኢሉ ስለዚ ከምኡ እንድሕር ኮይኑ ይብሎ ኣሎ ኣማንኤል ቤደ ማርያም ማለት እዩ ኣገዳሲ ኤርትራዊ ተንታኒ ፖለቲካ እዩ እንታይ ይብላ ኣሎ ከምኡ እንድሕር ኮይኑ ኢትዮጵያ ነዚ ኩነታት እዚ ክሰግሮ ትኽእል ዶ እዚ ዘሎ ኩነታት ምክንያቱ ዝተፈላለየ ሓጎስጎስ ከም ዘሎ ኤርትራውያን ድማ እዚ ኩነታት እዚ ብኸመይ ክፀልወና ይኽእል ብምባል ብኣንክሮ ዝጥምትዎ ክኸውን ከሎ ኢትዮጵያ ነዚ ክሰግሮ ትኽእል ድያ እንታይ ክግበር ይኽእል ዝዓይነቱ ዘረባ ሕቶ ሓቲትዎ ዘሎ ክልተ ዳይሜንሽን ዝነበረ ሕቶ እያ እስከ ንስማዓዮ እንታይ ይብል ንሽተይ ሰሚዕና ሽዑ ናብቲ ናይ ግብፂ ኣላያንስ ብግብፂ ዝድፋእ ዘሎ መንገዲ ክንሰግር ኢና It's a very good question. As far as Europe and particularly the bilateral relationship with the European states, it indicates that is when you look at the Ministry of Foreign Affairs of Belgium, Germany, the Netherlands, all of them, they advise not to go to Ethiopia. Ethiopia is not a safe place. And these countries, in the past, it was a huge number of tourism was coming from these people, from these countries. Now they are advising, if you go there, it is our embassies cannot help you. You take the risk yourself. But we warn you, this is the early warning we have, and it is the country totally is not safe, including the capital. This means that tourism is collapsed. So the income of tourism, the country is getting, it is totally disappeared. Secondly, even investors who wanted to invest, their banks and also their ministry advise them this is a country of risk. Whatever you invest, you will not have the harvest. The country is collapsing and it is in a civil war situation.
That's why I say here one have to understand and have to make a very good analysis, particularly among the Ethiopians, to understand and to forge a fraternal relationship and remove this man and establish a longer transitional government. So كم زين نسمع زلنا أنت يزبل زل بروفيسور محمد تحجر أتن أوروبيان معربيان هجرات إنفستاي تكبروا حدا جنيايو نو نابو توريزم أي تخيدو نابو تخيدكم دما إمباسنا كرداكم أي كونن سلزي بناتكم ريسكيهم تخدوا زلهم نابل النسبة نابو خي كي سلزي توريزم دما أزغل باركتات سب توريست زي ما تي وترجم يبلون نزي نزي أجمع قاتي ممزلون مبدأيو كالاي جنريشن إثيوبيين بجاهم متيهم لدت مساهم أبعلون حزبهم رأيو هاجركم رأيو بوتاهم رأيو إيرلاينز تيكت كن قبل ديسكاونت كن قبل لكم يعني هوتيل ديسكاونت كن قبل لكم يعني بمبال عب كامبينز قبل زلوا مالتيو so بتخالوا وجند ما نتوم إنفسترس نايم عربيان هجرات دما إنفستاي تكبروا دما يبلوا مالوتهم هولندا دي فرنسا دي بلجيوم دي كالو هجرات سلمتاي هاجر أبوليتيك جوبوليتيك هاو شجر زلا أبا إنفستاي تكبروا بمبال متأنقطع يبوا مالوت لازم بخلتي وجن تهاجر بقطبة نادى خمت الكيديا سلمتاي كم تنوريا زلنا كم تزدلي نايم عربيان دقفتنا نوي حوان دقف زنبرة كم تزدلي دقف لازم تركب زلا تريوا مالهم دبلوماتنا أفريقيا هاجر أب السودان سبي بالع أب إثيوبيا سبي بالع نساتهم جن وداي كبدهم عتيتوهم بيزو خينا مالو أبتبالع زلا هاجر عكن زشمقلون حدنات نخو فترو سلام نخو قبرو ليتم معلتن كنتز دغمو نتاس تقبرت بارك باخيدهم سلبريت كقبرو كم زمرتو زدما حدا كابتي روي دخمتنا حبرة أفريقيا إيجاد ون مرحناتهم أبزلو إثيوبيا في كورس السو كل تزدليو يزخونا لزلو سلازي هاجر أبتبتاتنا لزلا سبت ميت عبد الساقير لزلو بتدقاقامي ميتن دركنات كأننا بزبهلا لزلو بوجن بدرون ميتنا بزبهلا لزلو سلبريشن جن أبزبالت أكونتات على سلازي إثيوبيا كلت عينت جزات ويكا بزح عينت جزات زلوا هاجريا نملا سابتناي مجلسناي بروفيسور محمد قرب مسمعنا نبقى بسخ سجريهج. Is there a possibility of that happening? They have to think if they have to think they have no other option. In Ethiopia, at this particular moment, Ethiopia is in a situation of a volcanic situation. There are a lot of volcanoes. They are ready to erupt. And if a job is not done, these volcanoes will erupt. It have already 3-4 of them, they have erupted. And the remaining will erupt and will bring the country in downfall. And probably the country also will have a very big genocide can happen, a lot of killing among themselves and so on. And nobody cares about this country, whether she exists or not, because it is the forces who used to feed it in the past and pamper it, they themselves are declining in the while unipolar world is declining. So እንታይ ዝብል ዘሎ መጀመርያ ኢትዮጵያ ብዙሕ ፈንጂ ዝተቐበረላ ሃገርያ ወይ ከዓ ቮልካኖታት ዝተቐበረላ እዩ ቮልካኖ ድማ ይራብ ተገብሪ ወይ ድማ ክፍንጀር ሓደ መዓልቲ እቲ ምፍንጃር ድማ ብተደጋጋሚ ዘጠንቅቕ ብርቱዕ ዝኾነ ቀትለትን ህልቂትን ክፍፅም ዝኽእል እዩ ምክንያቱ እቲ ምትፍናን ኣብ መንጎ ህዝብታት ዘሎ ኣብ መንጎ ብሄራት ዘሎ ኣብ መንጎ ክልላት ዘሎ ኣብ ዝለዓለ ጥርዚ በፂሑ ዘሎ እቲ ዝሕዝን ከፋሊ ኢሉቶም ንኣሜሪካ ኣጆኹ ዝብሉ ዝነበሩ ብድሕሪ መጋረጃ ዝረብሑላ ዝነበሩ ወይ ድማ ነዚ ኩሉ ፈንጂታት ክቕበሩ ዝገበሩ ንባዕሎም ይደኽሙ ስለ ዘለዉ እቲ ዩኒፖላር ወይ ከዓ ንኣሜሪካን ናይ ተኣዘዝትን ንባዕሎም ካልእ ጉዳያቶም ዓቲትዎም ኣብ ካልእ ሽግራት እዮም ስለ ዘለዉ ናይ ኢትዮጵያ ምፍንጃርን ዘይምፍንጃርን ምቕፃልን ዘይምቕፃልን ክሳብ ክንዱ ከተሓሳስቦምን ከጨንቖምን ኣይክእልን ካብኡ ንላዕሊ ዝዓጦም ኩነታትን ቢዚ ዝገብሮም ፀገማትን ስለ ዘለዎም ናበለ ዝገልፅ ዘሎ ከመለሳይ ናብ ግዜ እንተረኺብና እዚኣ ቪድዮ እዚኣ መጀመርያ ግን ናብዚኣ ካልእ ብጂኦፖለቲካ ናይ ቀርኒ ኣፍሪካ ክንርኢ ከለና ኣብ ግብፂ ዝግበር ዘሎ ኩነታት እስከ ንርኢ Some perspectives on Chinese Foreign Minister Wang Yi's visit to Africa. We earlier spoke to Professor Nurhan El-Sheikh, a political scientist at Cairo University. Let's listen in. Since 2014, China became the first and the largest trade partner for Egypt. It is also a huge and very important visitor in Egypt, and such investments is very important because it goes to infrastructure development. Cooperation between Egypt and China reach it in both economic and the technological fields, and it is actually a very promising partnership. It is a partnership for the future and for the best for Egypt. That's why it represents. So ኣብዚኣ እንታይ ክንርደል ኣለኹ
ግብፂ ኣብ ዝሓለፈ እዋን ናብ ኤርትራ ልኡኻ ሰዲዳ ምስ ኤርትራ ብዙሕ ስምምዓት ክትገብር ከም ደልደላ ናይ ክልቲኡ ዝምድናታት ናብ ዝበረኸ ኩነታት ክኸይትደሊ ነይራ at the same time ግብፂ ማዕከን ስሕበት ናይ ዲፕሎማሲ ናይ ዓለም እያ ኣብዚ ኩነታት ናይ እስራኤል ካብ ዝጅምር ጥራይ ሓደ 2-3 ግዜ ወላ 4 ግዜ እውን እቲ ሚኒስትር ጉዳያት ወፃኢ ናይ ኣሜሪካ ዝለዓለ ዲፕሎማት አንቶኒ ብሊንከን ናብ ካይሮ ከም ዝመፀ ርኢና ኣለና ናይ ቻይና ድማ ሕጂ ዝለዓለ ሚኒስትር ጉዳያት ወፃኢ ናቶም ካልኣይ ዝዓበየ ዲፕሎማት ናይ ቻይና ኣብ ግብፂ ከይድሎ ስለዚ ግብፂ ምስ ቻይና ዝለዓለ ናይ ቢዝነስ ዲልስ ዘለዋ ኣካል ናይ ብሪክስ ኮይና ዘለያ ምዝ ናይ ኣብ ሓማስ ዝግበር ዘሎ ናይ ቃዛ ዝግበር ዘሎ ኩነታት ኣብ ግምት ብምእታው ኩላተን ሃገራት ምስ ግብፂ ጥቡቅ ዝምድና ኣለወን ናይ ግብፂ ኣብ ዝዋን እዚ ቀዳመይቲ ስግኣት ግን እስራኤል ወይ ካልኣይ ኮነትን ኢትዮጵያ ቀዳመይቲ ስግኣቶም ምክንያቱ እቲ ዝበዝሐ ህዝብናቶም ንመነባብሮ ናቱ ኣብ ኒል ስለ ዝምርኮስ ኒል ከዓ ካብ ኢትዮጵያ ብኢትዮጵያ ዓብ ፅልዋ ስለ ዘለዎ ስለዚ እዚ ኩሉ ትገብሮ ዘላ ናይ ዲፕሎማሲያዊ ምንቅስቃሳት ናይ ግብፂ ኣብ መወዳእታ ናብ ነፍሲ ወከፍ ነጥብናቶም ንኢትዮጵያ ከመይ ጌርካ አይዞሌት ትገብራ ከመይ ጌርካ ትንፅላ ከመይ ጌርካ ታርጌት ትገብራ ኣብቲ ምንጭ ናይቲ ዲፕሎማሲ ናቶም ኣገዳስነት ክህልዎ እዩ ዋላ ብወታደራዊ ጎንፂ እንተዘይገበሮ ብዲፕሎማሲ ግን ኢትዮጵያ ከመይ ጌራ ከምዘይ ተሓዊ ካብ ዘላቶ ሽግር ክትወፅእ ከምዘይ ትኽእል ከመይ ጌርካ ትኸባ بعلم لخي كومودي ما بتك عمتي خا كم يركض تخببا هجي سمعوا بزيا. Also a very important and key partner for Egypt. Plus that economic and technological field, we have security field. I think both countries, Egypt and China, are facing common challenges and threats. In the Red Sea and in the region in general, what is going on in the Red Sea, I think threats both Egypt and the Chinese interest to face such a challenge and key part. So كالاي نخلتيوم أكداس خوين زلو قداينا كي بحر يواب كي بحر زقبر زلو بحوتي زقبر زلو سقمتي كما بقسناتو دما أبغازا زقبر زلو كنتات كلتين حقرات تمساسا لمرقتي زلوان قبتي يخون چاينا نساتن دما أبغازا زلو كنتات كفتح خلالو اتمسمرنا كي بحر دما وحسك خونا لو زبل مرقت زلوان چاينا زعبي نقد زلو بتمسمر ግብጽ ድማ ካብቲ መስመር እትታዝለ على ተረባሒት ሃገር እያ ስለዚ ክልቲአን ተመሳሳሊ ሽርክነትን ረብሓን ስለ ዘለወን ተመሳሳሊ መርገጽውን ስለ ዘለወን እቲ መስመር ናይ ቀይ ባህር ንድሕ ሕጂ ርግኣት ንክህልዎ ይደልያ ስለዚ እቲ ዘሎ ጸጥታ ኣብ ቀይ ባህር ዓብ ተራ ዘለወን ሃገራት ድማ ኤርትራ ሓንቲ ካባተን እያ ኢትዮጵያ ድማ ኣብቲ ቦታቲ ጭዋዳ ክትገብር ወይ ከዓ ጽልዋ ክትገብር ትጽዕር ዘለያ እንታይ ዓይነት ጽልዋ ክትገብር እያ nobody knows ብሓፈሻ ግን ከም ዘለወን ከም ዝነበሮን ክቕጽላ ዝደልያ ሃገራት ድማ ኣለዋ ኣብነት ቻይና ከም ዘለዎ ክትቅጽል እያ ትደሊ ኣብዚ ጉዳይ እዚ ኢትዮጵያ ናብ ሶማሊላንድ ምስከደት እውን ብተሪር ብንጹር መርገጺ ኣብ ጎኒ ሶማልያ ሓድነት ናይ ሶማልያን ሉላውነት ናይ ሶማልያን ክትንከፍ ከም ዘይብሉን እያ ነጊራ ዘላ እዚ ኩሉ ድማ ምስ ግብፂ ጠጠው ኢላ ምህላዋት ቶፕ ዲፕሎማትናቶም ኣብ ግብፂ ምኻዱ ምስ ግብፂ ዘለዎም መርገጺ ንጹር ይኸውን ስለዚ ኣሜሪካን ግብፅን ኣብ መንጎ ኢትዮጵያን ኣብ መንጎ ቻይናን ኣሜሪካን ክልቲአን ወላ ተጸራሪ መርገጺ ሃልወን ኣብ ጉዳይ ናይ ኢትዮጵያን ግብፅን ክመጹ ከለዉ ንግብፂ ከም ዝቀድሙ በዚ ንርኢ ኣለና ምክንያቱ ኣብ ተመሳሳሊ ካልእ ረብሓታት ካልእ ኣገዳስነት ብዙሕ ኣብ ጣውላ ክትቅርቦ ትኽእል ነገራት ስለ ዘለዋ ግብፂ ሕጂ እዚ ናይ ጂኦፖለቲካ ብዓቢ ደረጃ ክንሪኦ ፀኒና ኣብ ንእስ ዝበለ ኩነታት ክምለስ ከለና ግብፂ ትኽተሎ ዘላ ኩነታት ራዩ ምስ ኤርትራ ጥቡቕ ዝኾነ ዝምድና ወታደራዊ ይኹን ካልእ ዝምድናታት ክትገብር ከም ደሊ ገሊፃ ኣላ ምስ ግብፂ ምስ ሶማልያ ዓብይ ስምምዕ ኣለዋ ወታደራዊ ሽርክነት እውን ክትምስርት ትደልላ ቀፂላ ድማ ምስ ደቡብ ሱዳን ናይ ደቡብ ሱዳን ፍሉይ ወታደራዊ ሓይሊ ምስ ግብፂ ናይ ዲፈንስ ፓክት ገይሩሎ ወታደራዊ ስምምዕ ገይሩሎ ኣብዚ ክልተ መዓልቲ ዝገበረ እዩ ስለዚ ብቐጥታ ምስ ሱዳን ድማ ዘለዎም ስምምዕ ኣብ ዝለዓለ ደረጃ ኣብ ዝለዓለ ወላ ቀደም እቲ ሱዳን ከም ዝኸይፈረሰት ከላ ወታደራዊ ልምምድ ብሓደ ዝገብሩ ዝነበሩ እዮም ኣብ ካርቱም ስለዚ effectively ጅቡቲ ጥራይ ተሪፋቶም ደላ ጅቡቲ ድማ ኣብ ጉዳይ ናይ ሶማል መርገጺያ ንጹርና ኾነ ይኸይዳሎ ናብ ሶማሊላንድ ዝኸይድ ዘሎ ኣይድግፍዎን እዮም ዘለዉ ስለዚ ኢትዮጵያውያን ነቲ ረስኒ ክርድኦም ጀሚሩሎ ሕምሞም ጀሚሩሎ ንኤርትራ ጥራይ ዘይኮንስ ብሓፈሻ ግብፂ ክትገብሮ ትኽእል ደላ ፀወታ ኣብዛ ካርታ እዚኣ ራይዋ እዛ ካርታ እንተሪኢኹማ ኢትዮጵያ ብኩሉ መንገዲ ግብፂ ከቢባቶም ኣላ ሓንቲ ሃገር ጥራይ ተሪፋቶም ዘላ እሳ ድማ ኬንያ እያ ኬንያ ድማ ምስ ኣብ ጽቡቕ ዝምድና የብሎምን ኣብዚ እዋን እዚ ስለዚ ብፍሉይ ንዓቢ ክረጥዎ ዝኽእሉ መንገዲ የብሎምን ደቡብ ሱዳን ምስ ወታደራዊ ስምምዕ ምስ ግብፂ ተፈራሪቦም ንብል እንተለና ሱዳን ብጀካ እቲ ሕሜቲ ዝዓበየ ክፋል ቦታ ዝቆፃፀር እቲ
ሰራዊት ናይ ሱዳን ኣብ ኢድ ግብፂ ከም ምዃኑ እንድሕር ፈሊጥና ምስ ኤርትራ ፅቡቅ ዝምድና እንተለዎም ምስ ሶማልያ ድማ ዝምድና እንተለዎም ኢትዮጵያ ኢፌክቲቭሊ ተኸቢባ ኣላ በቲ ናይ ጂኦፖለቲካ ብዓቢ ደረጃ እንተሪእና ድማ እንታይ ንርኢ ኣለና ነተን ዓበይቲ ፓወርስ ዝበሃላ ፅቡቅ ጌራ ትቆፃፀረን ኣላ ንኣሜሪካ ይኹን ንቻይና ስለዚ ተርፋ ዘላ እታ ቀንዲ ዓባይ ኢኩዌሽን ኣብዚ እታ ዩኤኢ ወይ ከዓ ኢማራት ትበሃል ኢማራት ራያ ንኢትዮጵያ ከተትሕና ትኽእል ማለት እዩ ኣብ ጎኖም ኮይና ዘለዋ ኢማራት ድማ ቀላል ሃገር ኣይኮነትን ግን ብወገን ሶማልያ ድማ ንእሽተይ ክንሰምዕ ድሕሪ ናብ ናይ ኤርትራ ክናብቱ ኢና forging an alliance and I don't think it's easy to get with a globally influential country that could provide both diplomatic backing and military support for Somalia. It's also essential. Should be essentially strategy. So the hard scholar in Taizil Somalia bzay kal alam alliance way ka dagafin lifentin kelwa khlalo qalil khona ykonen gen bgid kadliyayu betadagaጋም ዝብሎ ዘሎ ሶማሊ እዚው ብዝቀልጠፈ መንገዲ ልፍንቲ ከነቆሙ ክንከላለና እቲ ነቆሙ ልፍንቲ ድማ ምስተፈላለዩ ሓልታት ብፍላይ ምስ ቱርኪያ ዝገብርዎ ስምምዕ ወታደራዊ ክኸውን ክኽላሎ ይብልሎ ንዩኤኢ አሊኻ ምስ ግብፅን ምስ ቱርክን ክልቲኦም ናቶም ረብሓ ዘለዎም ግን ልኡላውነት ናይ ሶማልያ ከድፍር ዝኽእል ረብሓ ዘይብሎም ማለት እዩ ስለዚ እዚኣቶም ከምኡ ድማ ኣብ ሪጅን ድማ ምስ ኤርትራ ሕጂ ድማ ድሕሪ ጅቡቲ ትመፅኣላ ድማ ኢፌክቲቭሊ ኣብቲ ቀይሕ ባሕሪ ረብሓ ዘለዎን ሃገራት ስለ ዝኾና ምናልባት ምስ ግዜ እውን ናይ ስዑድያ ኢንፋክት እዚ ነገር ዝናኸደ ከሎ እቲ ሕብረት ናይ ዓረብ ሊግ ዝበሃል ኢመርጀንሲ ሚቲንግ ብጉዳይ ናይ ሶማሊላንድን ናይ ኢትዮጵያን ዝግበር ዘሎ ኩነታት ናይ ህፁፅ ኣኼባ ንክገብሩ ፀዊዖም ነይሮም ስለዚ እቲ ጉዳይ ብተደጋጋሚ እናናሃረ ማእዙኑ እናቀየረ ዝኸይድ ዘሎ እዩ ሕጂ ናብቲ ቁርብ ህድእ ዝበለ ኩነታት ናይ ዜናታት ክንሰግሪና ኢትዮጵያ ከምዚ ኢላ ከላ ኣብ ኢትዮጵያ ቀፃሊ ንቡር ተርእዮ ኮይኑ ዘሎ ነገራት ክንርኢና እዚ ንኣብነት ከምዚ ፋኖ ኣብ ሓደ ከተማ ኣትዮም ብፅርግያታት ክኸዱ ገለ ነገር ተቆፃፂሮም ብወገን ኦሮሞ ድማ ከምቲ ኦኔግ ዝበሃል ገለ ሒዙ ገለ ክበሃል ንቡር ኮይኑ ዘሎ ኣብ ኢትዮጵያ እቲ ሃገርሲ ኣብ ከመይ ደረጃ ወዲቓ ከም ዘላ ብጣዕሚ ኢኻ ትግረም ትማሊ ሓንቲ ቪድዮ ወፅያ ነይራ ካብ ኣዲስ ኣበባ ውፅእ ምስባል ካብ ፅርግያታሲ ከቲሮሞም ትመኻይን ክንቀሳቀስ ከም ዘይከኣለን ስለዚ ኢትዮጵያ ካብ ግዜ ናብ ግዜ ኣብ ክራይሲስ ትኸይድ ከም ዘላን ዋላ እኳ ኣቢ ካብ ፓርክ ናብ ፓርክ እናኸደ ከምዚ ኣዚፍ ኤቭሪቲንግ ፅቡቅ ከም ዘሎ ዘርኢ ስእልታት ገብር ተፈተነ እቲ ሪያሊቲ ግን ከምኡ ከም ዘይኮነን እቲ ዝቕፅል ዘሎ ኩነታት ናብኡ ከም ዘይመስልን እዩ ዝንገር ዘሎ ሶ we see a lot of movement ናይ alliances ቶም activists ናይ ኢትዮጵያ ድማ ነዚ ኩነታት ብንጹር ይርእይዎ ኣለዉ ኣብዚ ቀረባ እዋን ድማ ኤርትራን ሶማልያን ግብፅን ክራኸባ ከም ዝኽእላ እውን ይንገር ኣሎ ሶ we see ብዙሕ ምንቅስቃሳት ይረአ ኣሎ ኣብቲ ዞባ እዚ ድማ ንኢትዮጵያ ወጥሪ ፈጢሩላ ኣሎ ሓንቲ ብዛዕባ እገዳ ናይ ኤርትራ ሓንቲ ቪድዮ ለንቀነ ዝወፀት ክንርኢና ሞ they would put some sanctions on a couple of individuals ዝትሪዎ ዘሎም ሓደ ኪላ ናይ ሳንክሽንስ ካብ ሃርቫርድ ዩኒቨርሲቲ ኣብ ኤርትራ ዝተገበረ እገዳ ብዛዕባ ክዛረብ ከሎ ስምዕዎ some entities in Eritrea again nothing to do with us nothing to do with any of our joint venture partner but you say the words US Treasury sanction and the name of a country and again you're cutting out a bunch of potential investors so bad timing the available pool of capital for us for the development on the equity side is definitely and without doubt is it Isaiah Afwerki? Is he? Have they named the president of the US? Or no, they haven't. They have not named the president. They've named the head of the economy in the country and the major import-export companies. So they're focusing on the political party, the PFDJ, and key people in that, rather than the president himself or anyone else. But nonetheless, these are quite targeted and intended to stop foreign investment from countries that are connected to the US. There's no denying that. I mean, any person, and I'll be straight about it, like I was last time making my call on BHP, any US diplomat or US politician who says that these sanctions are not meant to affect the ordinary person and they're not meant to limit, investment in mining, they're either lying blatantly or they're really stupid. And for some of them, it could be both. So እዚኣ ክነግረኩም ደልየ ነይረ እዚኣ ብጣዕሚ ኣገዳሲት ኣርእስቲና ንርኢ ዘለና እንታይ እዩ ዝብል ዘሎ ኣብዚ ኩነታት እዚ ክርዳእኩም ዘለዎ እዚ ኣብ ኤርትራ ዝወረደ እገዳ ንፕሬዚደንት ኢሳያስ እኳ ብሽሙ ፀዊዖም ተደያገድዎ እቲ ዝገበርዎ እገዳ
ነቲ ቁጠባ ናይቲ ሃገር ንኸልምስ ኢሎም እዮም ንሱ ድማ ነቲ ሓላፍ ናይ ቁጠባን ንካልኦት ኣገደስቲ ነገራት ናይቲ ቁጠባ ከንቀሳቕሱ ዝኽእሉ ኢና እገዳ ጌርና ኣሎም ኣለና እቲ እገዳ ድማ እቲ ዕላማ ገለገለ ሰባት ኣለው ባዕሉ እዩ ዝብል ዘሎ ገለገለ ሰባት ኣብዚያ እውን ኣላታ ፅሕፍቲ ክትርእይዋ ምንታን ጀስት ኣብዚያ ታሕትላትኩም ገለገለ ሰባት ኣለው እዚ እገዳ እዚ ነቲ ቁጠባ ነቲ ህዝብን ክብድል ኢሉ ኣይኮነን ተገይሩ ዘሎ ነቲ ህዝቢ ፅልዋ ይገብሩን እዮም ዝብሉ ኣለዉ ኢልካ እዚኦም ሰባት እዚኣቶም ወይ ፅሉላት እዮም ስቱቢት እዮም ወይ ድማ ሓሰውቲ እዮም ኣብ መብዛሕትኡ ግዜ ግን ሓሰውትን ፅሉላትን እዮም ብምባል ስቱቢትን ላየርስን እዮም ብምባል እዩ ዝገልፆም ምክንያቱ ኩሉ ነገር ኣብቲ ሃገር ኢንቨስትመንት ንኸይግበር መሓውር ናይቲ ቁጠባ ንኽለምስ እቲ ህዝቢ ንኽሽገር ኣብ ፀገም ንኽኣቱ ዝተገበረ እገዳ እዩ ኣብ ልዕሊ ኤርትራ ኣብ 2021 ወርሒ 11 ኖቨምበር ዝወረደ እዩ ዝብል ዘሎ ስለዚ እቲ እገዳ ዝተገበረ ንኤርትራ ብቁጠባ ንኽትለምስ እቲ ህዝቢ ንኽጨንቆን ንኽሓስሞን ኣብ ሽግር ንኽኣቱን እዩ ኩሉ ሰብ ነቲ ህዝቢ ሕብረተሰብ እኮ እገዳ የብሉን ዝብል ሰብ ግን ስቱቢት ወይ ሓሳዊ እዩ ኣብ መብዛሕትኡ ግዜ ግን ሓሳውን ስቱቢትን እዩ ብምባል ገሊፅዎ ኣሎ ስለዚ እዛ ዘረባ እዚኣ ኤርትራ እንታይ እገዳ ኣለዋ ገለመለ ንትብሉ ከይድኩም ነቲ ክንደይ ግዜ ኣብ ስክሪንሻት ገይረልኩም እቲ እገዳ ሓደገኛ እገዳ መሓውር ቁጠባ ናይ ኤርትራ ንኸይንቀሳቐስ ዝገበርዎ እዩ እንተኾነ ኤርትራ ስቲል በቲ ዘለዋ ዓቕሚ ትንቀሳቐሳላ እዚ ንኣብነት ትርእይዎ ዘለኹም ንእሽተይ ንስማዮ ኣብ ሕማቕ ቦታ ከዓ 6 ሊትር እቲአን ከዓ 10 ንድህልካ ማዕት ፍልል እዩ ኣብ ማሕረሰን እዚአን ፅቡቕ እዚአን ንዕሽቱ ናይ 20 ጥፋሳተን ምጩነት ስለ ዘለዋ እዚአን ማሽናት እኽሊ ዘኺዳ ማሽናት እየን እቲ መንግስቲ ብዓቕሚ እዩ ነቲ ሓረስቶት ሸር እናገበረ እቶቶም ንኸመሓይሹ መናባብሮም ንኸመሓይሹ ዝጥቀሙለን እዮም ምስቲ ኩሉ ፀገማት ከሎ እቲ መንግስቲ ብዓቕሙ ዝገብሮ ነገራት ከምዚ ጌርካ ምርኣይን ህዝቢ ካብ መጠን ንላዕሊ ኣገዳሲ እዩ ክምለሳይና ግዜ እንተረኺብና መጀመርያ ግን I just want to talk about one brilliant thing ነዚኣ ኣስከራ እዩ ኣብዚ ትርእይዎ ዘለኹም ኣብ ኣውስትራልያ ዝግበር ዘሎ ውድድር እዩ ቅድሚ ሒደት መዓልትታት ዝነበረት እያ እዛ ውድድር እዚኣ ኤርትራዊ ተቀዳደምቲ ኤርትራ ምስቲ ኩሉ ገዳ ምስቲ ኩሉ ሽግራን ዘይፅዓት ህዝቢ ዘለዋ መንእሰያታ ድማ መኹርዕ ናይ ሃገር እዮም ስለዚ ኣብዚ ውድድር እዚ ሞራል ናይ ህዝብና ከይተዳኸሙ ረይዋ ሕጂ እዚኣ ስፕሪንቲንግ ናይ ናትናኤል ተስፋፅዮን ዝገበራያ ነራ ድሕሪኡ ናይ ቢንያም እውን ክንርኢ ኢና ስለዚ ኣብዚ ቶም ቶፕ ክላስ ናይ ዓለም ቶም ዝበለፁ ስፕሪንተርስ ዘለዎ ውድድር እዩ ነይሩ ባት ኤርትራውያን they always find a way ምስቲ ኩሉ ፀገማቶም ካብዛ ኤርትራ ዋይፋይ የብላን ኢንተርኔት የብላን ልቺ የብላን ብላብላ የብላን እናተባህለት ብዙሕ ግዜ ትግለፅ ሃገር ዝመፁ ህዝቢ እዮም እዚኦም ካብ ካልእ ሃገር ኣብ ቻይና ፈርዮም ዝመፁ ህዝቢ ይኮኑን ወይ ገለመለ ይኮኑን እንታይ ዳ ህዝቢ በቲ ዘለዎ ዝቃለስ ኣብቲ በዳሒ መድረክ እውን መፅኡ ንቅድሚት ኣይናይ ኣፍሪካዊ ጎያዩ ክትብሎ ትኽእል ኢኻ ብእግሩ ክጎይዩ ክትርዮ ትኽእል ኢኻ ወይ ክዘልል ክትርዮ ትኽእል ኢኻ ናትነት ስፕሪንቲንግ ብሽክሌታታት ትርዮ እምኮ بعلم درجة ريوة نعطيه زحجز نزله ناتنايل sprinting really wow unbelievable ما بالكالا يوتشينيرو شوف ناي بحق إذا حجوس sprinting أرينا نيرنا إذا دما كسب كندي كم استحقوسكون كتحقوسو كم تدخلون إلى زغربة زلهم ما بالكالا يوتشيو سترا يجنا يكون ناير تراين أبزون لومي ناي بينيام أبحده بداهي مدرخ ودر تساتيفو زجبرو وتصيت وينكن رينا just كسب كندي كحقوسنا خمس جبوزك قليل نجار جيركم يترايو مستقل بدهوتات أو مستقل تسجماتهم إيرترا تا نورس كوريا نا أفريقيا يا نا عالمنا تزخفت من قصص زلوان تزخف من نعبرون زلوان يا نتبهلت تقلتن زرك بزلا قص الله على السوشيال ميديا كندي إيرتراويان ونشما كبلاش وزع عليهم the same هجرجن أب عالم أب أفريقيا زير عينة سبورت بأفريقيا درجة كيكونوا مسنا عالم توم زبالة صوت وهذا تمتيون بينامي رايوه is coming أب هذا أزيب رتعزخوني كابد حريت متيو رايوه ما بلسال سايوتيو it's just unbelievable كسب كندي إيرتراويان نفعت وهذا تخمزلونان إيرترا دما أب زبالة مدرخات بزبالة أي كنتات عصرت جزء التغلق الزلا هجر مخانا كنفلت كنكلالنا so we have to be proud of نايتي من سياتنا أب كل درجات زجبرو إيرتران تايلوا قال ملن تايلوا أنا بلوز قلتوا تونكو كاب كرنا أفريقيا بريمير ليج زت أوزلوين أنا رجالنا أبزن ريوتنا هنا زستفبرخ أبزلن كأنا جوات زلوا في اللي كابتي سالساي ورارو يعني أبو زحوبة بيتعدفي أتيس لازم نبرة أمريكا إيرترا نسخان بصوت كان قاعد عزبون يركم يوم زتعزبكم وسكن قرنا أبنت ويانهم نفولتوس نبرت نايتزأتوا خبابينا هزبوا وسيديو زينغوتات كنتيتيو معص وسيديو مقتالون سلماوين سوات نيريو معما دقن زديون نيريو كم زخلو صنعو معناو ابايتن تكالات محبراو غلغلوت هوسبيتال استفلالي
تكالات بعنا نبي تمرتي كله دواء عبيلهم وصل وسيط بدو تحسوا أبدي يمين أي وان تولد الله خدكم سمعوها لما هوتيلات كيترفع اسكي حد دحر حد يتقاسل له خزر اخير هو حجي سمعتكم كغمين هو انتهي مسلك هذه تغيري بلك كم زي سب سمعي اللي زربه ديكونه بعيننا يارينا مالتي او غسل زرنا باكل مالتي مجمريا كناتو ويانه بزوبا معرب اتراياتيو مجمريا كنا زتخفتلو بنداباس من زبال بغياتي مالتي هنا خا ابت كبابي ناي خبابي عد هاغراي عدوا على بالعدو نفس وقف مدرك ناتو قرصنا فتره واقع فيلونا نيو ببترا ببرك كتصبا صباي بوين حساب كورارب برما لو تاريخ يغدو ولا يغدو هجري ممتعتي بس زقاطهم كل ነገር ነው ያተን ጽናን ሐጸርቲ ማዓት ወይ ሶምናት እንደ ዝራአና እንደትሆን ግን ብዙ ግቢ ፈጽሚ ማለት بزيادة بعد شنبكو زي بوشكا زنا بعد نباس معن تصعد على تبهلا خب ما يدم زي تجاجي خب ما يدم وصيلك زخونو أو معك مالي زي بوقفتها تدير مخنياتو نايت حزبي زنوبر الجزاء بمو قنطي تزين قطعة تشيلو هذا زين كلاي بوكانات زنبر بموت بوكانات وحب يسموش دومين سراوي تريت نيران زين تريت بمو لمس داجي حريدون معك بجاي نبع الدمبلاس كلنا نبع الطول نبع الملكي كفتي تايز مثلا خفتي نموالهم زطيون شقيلهم زطيون طريت ويانه اب حصير غزي تزناغيلني تغنازيلني من حزب نبت ما عليها زي ولو جراد دين حسن خيل وي تنكوس راز بن جنترات حزبون كيدي تنكوس زن زي جنترات كافت غزيتي شعبا يركبنا له مطعتي يقبلالو يعطوالو يركبالو يودو لخ عرزات بايلون ويا يخوص خلص يقبل نبره نتن كل زي جنترات وين صوت ولني نخي صراحه مالتي نخي صراحه كان دي عينت انا حزبي فصيمي استحاله حزبي كبير برت نيرم حزبي نتحزبي انه حكمون نخي حكمون وزح كل وي مالتي كما يتزبر من يرختو الكلها كبير برت هامل نطار معناته بخم يرخبون يرو صب خمين مسيلك تدخل تدخل بزح دفع نبره زباو سراوت مبزحتو مهاتو خبابي كبع العزبه سراوت نيرت هنا خب بعد زي دبر مريم العلي او دفعني يري خمبار كادخل لو ويانه نقول خباب ساعه حموش لنا بيل خوني وقحت 4 لنا بيل خوني مع دبدابي كايد نبع الدخول نبع عند بسمعون بركي حلكات شعبيه دفعت اول ارزات يلو سلازامني ما عليها زي دبدابي كايد مع تغوصتي وقتي أبكالك زي خمسة لكم كفتني قبل لير تراويان زقاتمي كنتات نزي مسل بعلوم يقبروا وصلوا زنبورو يخا إيرترا خمس جيرهم نايلهم نخزاربوس أقام زي بلوم تتقاقامي زقهات حكيو زز تسرق أنبرت بعلوم زقبروا وصلوا زنبورو كم تكد محجز بلوه عصوان كبان كل زقبروا أبير على إيرترا سلو زقبروا زنبوريهم تغالات يفهم إيرترا تقبروا الله بمبال نتي دمتي ناب إيرترا أنا تكسي ناب إيرترا كسقاقروا وفتينو بحفشاقن انتاينا غنرزلنا إيرترا مستو كل زلوات أجمعت نتزلوا شجرات كتحستغل بزخون يكون نجرجن كتمبركخ زي تغل هاجر مخانة بفلات يدلي بعقمة نتزلوا بدهوتات بديها تسجر زلان إذا كي هابت غسل زل هاجريا عبت كنا تقدمه نفس وقفنا جابنا كنا بركتن نزوم من سياتنا يكون نتي زلوا كنا تقدمه نرى أنا أجوهم كنبل جامنا كنا بركت كم بقاس كن كلالنا أنا دم بزكالني نعنا كمهرنا كحجزنا نيخلي يززوا بالقارستات هيزولكم كقرب كفتني نايلو مارستات بزخن ودينا أبكال عرستك ساب من رخب دحوم كن بلاكم لايك جبروا شير جبروا سبورت جبروا أبالاتنا يزو channel كون نابلكو كسانا بتكم يا أبكالك ساب من رخب تصبغوا ثلاث نجارات كالتيفنا كان عريان كان استهاخلن زلنا مجمريا ገንዘብካ ባንክ ዘሎ ንባንክን በርናኻ ይኮነ ዘገልግል ስለዚ ገንዘብካ ንጥቕምኻ ንኽኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብራ ፈትል ቁፅሪ 2 ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ ኣብ 20-30-40 ዘለና እቲ ጥሮታ ናይ መብዛሕትአን ሃገራት ፌል ይገብር ከም ዘሎ ኣብነት ናይ ጃፓን ፌል ገይሩ ናይ ካልኦት እውን ክስዕብ እዩ ስለዚ ብዛዕባ ቁጠባ መጻኢኻ ካብ ሎሚ በዓልኻ ዲዛይን ክትገብራ ትክእል ኣለካ ቁጥር 3 ድማ ትምህርትኻ እኹል ኣይኮነን ክንምንታይ ተማሂርካ ስለዚ ዓለምና ብቁልጡፍ ትጎይ ስለዘላ ማዕርያ ንኽትጎይ ክንምሃርን ክንነቅሕን ኣለና ነዚ ዝሕግዝ ፕሮግራም ኣለና حزني إرتراوي عوت حبني حزني زكت حزني حبني عوت حبني عبر غنيون عبد السلام نفس المنصاليون
هبن السلام عرض زلو دراخ السلام وغن اللوني قد كلام